ዛንታ ሰላም። ኣብ ናይ ዕረፍቲ ግዜይ ናብ ሓንቲ መሓዛይ ኣብ ዝኸድኩሉ ብእዝነይ ዝሰማዕክዎ ዛንታ ናባኹም ከብሉ። መሃሪ ክኸውን ከኣ ተስፋ ይገብር። ሰናይ ምክትታል። ሰላም እዩ ሽማ። ኣብ ዕስራታት ዕድመ ትርከብ፣ ጽቡቕ መልክዕን ቁመናን ዘለዋ፣ ንብዙሓት ኣብ ፍቕሪ ክተውድቕ ዘይትጽገም ኣዝያ ምልክዕቲ ጓል ሄዋን እያ። ሰላም ከምቲ ኩሉ ሰብ ናብራ ገዝኡ ከመሓይሽ ንስደት ዝወጽእ፣ ንሳ እውን ንስደት እያ ዝወጸት። ምስታ ሓንቲ ንሳ ጥራሕ ንስድራኣ ምዃና ኸኣ ሓላፍነት ስድራ ናብኣ ኾነ። ከም ሰባ ድማ ኣብ ጸሓይ ሱዳን ስራሕ ነደፋ ሓደ ኢላ ጀመረት። ከምዚ ኢላ ድማ ከባቢ ንሓሙሽተ ወርሒ ምስ ሰራሐት፣ ሓደ ኣሮን ሽሙ ናይ ደገ ሰብ ብመንገዲ ፌስቡክ ተላለየት። ጽቡቕ ዝምድና ገበረት። ምስ ግዘ እውን ስለ ዘይጸለአቶ ክተዕልሎ ጀመረት። ድሕሪ ግዘ ነዊሕ ዓመት ዝገበሩ ፍቑራት መሰሉ። ከምዚ ኢሎም እንከለዉ ድማ ሓደ ምሸት ኣሮን ብመስተ ተሰኒፉ ናብ ሰላም ኣፍቃሪቱ ብቪድዮ ደወለ። ሰላም እውን ክትጽበዮ ግዲ ጸኒሓ ቀልጢፋ ተቐብል ኣቢላ፣ "ፍቕረይ፣ ከመይ ተምሲ?" መቀባጠሪ ዘረባ ደርቤትሉ። ኣሮን እውን በቲ መስተ ዝዛረቦ ዝነበረ ቃላት ቁርጽርጽ እዩ ዝብል ዝነበረ። ከምዚ ኢሎም እንከለዉ ድማ ሰላም ዋላ ቴሌፎን ዕጸዋ የዕርፍ ክትብል እንተፈተነት፣ ንሱ ግን ኣዕልለኒ እሞ ሎሚ ኸኣ ናይ መበል ዓመት ናይ ፍቕርና ሓደ ነገር ክነግረኪ እየ በላ። ሰላም ረሲዓቶ ስለ ዝነበረት ምስ ዘከራ፣ ኣብ ውሽጣ ገለ ስምዒት ናይ ሓጎስ ተሰምዓ። "ኣሮነይ፣ ሕተተኒ በል ቀልጥፍ ዝያዳይ" ኢላ ድማ ንኽሓታ ተወከሰቶ። ኣሮን እውን "ዝያዳይ፣ ኣነ ይፍቅረኪ እየ፣ ካብ ንፋቐር ድማ ዓመት መሊእና። ስለዚ እዚ ብኣካል ዘይረኣኽዎ ኣካላትኪ በብሓደ ክተርእኒ ደልየ ዝያዳይ" ኢሉ ንእዝንኻ ዘጽምም ቃላት ኣስምዓ። እንታይ ኢልካ እንታ ስዲ ኢላ ቴሌፎን ኣብ እዝኑ ዓጸወት። ድሕሪ ገለ ደቓይቕ ግን እቲ ኩሉ ዝገበረላ ናይ ገንዘብ ሓገዝን ናይ ተስፋ ሞራልን ቅጅል በላ። ምስ ውሽጣ ድማ ምእንቲ ፍቕሪ ንኣሮን ከይትኸስሮ ድማ ድላዩ ክገብረሉ ኣለኒ ኢላ ምስ ነብሳ ተስማዕመዐት። ደዊላ ድማ፣ "ኣሮነይ፣ ስለ ዝሓረቕኩ እየ ኣብ እዝንኻ ዓጽየካ፣ ኣይትሓዘለይ ፍቕረይ" ኢላ ድማ ጌጋ ተናስሐት። ኣሮን እውን ምስቲ ደሓን ዝኾነ መልክዕን ገንዘብን ገዲፍካ፣ እታ ትዕቢትሲ ናይ ቀደሙ እያ። ኖ ፍቕረይ፣ ጸገም የለን። ኣነ እኮ ንዓኺ ስለ ዘፍቅረኪ እየ እምበር ካብ ካሊእ ክረኽቦ ኣይጸገመንን ኢሉ ብድዐ ዘረባ ተዛረበ። መቸም በታ ለማጽ መልሓሱ ኣርጊጹ ሕራይ ኣቢልዋ። ሰላም እውን ሕፍረታ ሓደ ብሓደ ክዳና ገላሊጻ ክተርእዮ ጀመረት። ሕማቕ ትገብር ከም ዝነበረት ድማ ዋላ ህልናኣ ክወቕሳ እንተጀመረ፣ ነቲ ሕማቕ ኣጸያፊ ተግባርን ክትስዕሮ ኣይከኣለትን። ኣሮን እውን ነቲ ከም ጸሓይ ጎሊሁ ዝረኣዮ ዝነበረ ኣካላታ ክርእን ካብቲ ኣብ ቅድሚኡ ዝነበረ መስተ ዊስኪ ይግስመሉ ነበረ። በዚ ድማ ነቲ ቪድዮ ስክሪንሻት እናገበረ ስርሑ ይሰርሕ። ገርሂ ሰላም ከኣ ነዚ ከየስተውዓለት ምስ ሕፍረታ ቴሌፎና ዓጽያ ንብዓታ ኮረር ክተብል ጀመረት። እንታይ እሞ ድሕሪ ማይ ናብ በዓቲ ምስ ኮነ ነገሩ። ድሕሪኡ ድማ ነብሳ ፈንፈነታ፣ ምፍጣራ ህይወታ እውን ጸለአት። እታ ለይቲ ምእንተ ርእሳ ክትብል ወግሐት። ሰላም እውን ብንግሆ ተሲኣ ነታ ትማሊ ኣብ ፍንፉን ተግባራት ዝነበረ ነብሳ ኣብ መስተዋት እናጠመተት፣ እታ ኣብ ዓራት ተደርብያ ዝሓደረት ቴሌፎና ድምጺ ገበረት። ነቲ ዝመጸ መሴጅ ክትርኢ ድማ ናይ ቴሌፎና ፓስዋርድ ከፊታ ከምዚ ዝብል ጸንሓ። ሰላም ሽኮር፣ ድሕሪ ሕዚ ርክብና ኣብዚ የብቅዕ። እዚ ኸኣ ናይ ትማሊ ሮማንቲክ ድራማ ረኣዪ ዝብል መርድእ ሜሴጅ ኣንበበት። ነዚ ክኣምና ዘይከኣላ የዒንታ ድማ ክጠልምኣ ጀመራ። ንመን ከም ትነግር ደኣ ሕርብት ኢልዋ። ዓለም ከም ዕንቂ ጸበባ ዓቕላ ወደአት። ከምዚ ኢላ ድማ ህይወታ ክተሕልፍ ኣብ ትዳለወሉ ዝነበረት ግዘ ሃንደበት ብደገ ጎረቤታ ናይ ሰላም፣ "ሰላም፣ ዋና ገዛ መጺኡ ኣሎ፣ ማዕጾ ክፈትኒ" ዝብል ድምጺ ሰሚዓ ካብቲ ናይ መንፈስ ቅትለት ብሰላም ተናገፈት። ነታ ጎረቤታ ኩሉ ዘጋጠማ ብዘይሕብእብእ ነገረታ። ነዚ ኩሉ ዝሰምዐት ጎረቤታ ድማ ተስፋ ክትህባን ኣብ ጎና ከም ትኸውንን ቃል ኣተወትላ። ድሕሪ ግዘ እውን እቲ ወዲ ብሓደጋ መኪና ከም ዝሞተ ኣብ ፌስቡክ ተረድአት። ክትሕጎስ ድዩ ዘለዋ ወይ ክትነብዕ? ኩሉ ድማ ኣብታ ሕሞት ተሓዋወሳ። ኩሉ ገባሪ እከይ ድማ ናይ ኢዱ ከም ዘይስእን ተረዲኣ። ንህይወት ከም ብሓድሽ ተስፋ ሰኒቓ ክትቃለስ፣ ዝሓለፈ ምዕራፍ ህይወታ ድማ በዚ መደምደምታ ክትገብረሉ፣ ካብ ዝሓለፈ ክትመሃር ምስ ነብሳ ቃል ኣተወት። እዚ ኩሉ ጽን ኢለ ክሰምዓ ጸኒሐ፣ ካብ ውሽጠይ ደንገጽኩላ። ንኻሊእ ኣሕዋትና ከምህር ድማ ብፍቓዳ ክጽሕፎ ከም ዘለኒ ሓበረትኒ። ነዘን ኣሕዋተይ ድማ ካብዚ ዛንታ ናይ ሓፍትና ተመሃራ ኢኽን። ኣብ ስደት ኣደ የብሉ፣ ሃፍቲ የብሉ፣ ኣብ ኩሉ ጉዕዞኽን ተጠንቂቕክን ክትኸዳ ንመጻኢ ህይወትክን ክትሓስባ ይላቦ። ጸሓፊ ሄኖክ ግርማይ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐኒለይ።